ኣብዚ ክኾን ከሎ እንዳጠፋእኒ እምበር ብጆ ፅቡቅ ገይረ ዝገልፀሊ። ግለፀለይ እሞ ናራኽ። ሰበይቲ እሞ ኣነ ካብ ብምግላፅ ብተግባር ክገብሮ እዩ ዝሕሸኒ። ከምዚ ኣለኪ ምሽ ኣበሃህላ ሕጂ ናይ ኣቦታትና ኣሎ፣ ዝገብር ነዲኡ ዘይነግር ኣበሃል ምሽ። እንታይ ፀገም ኣለዎ ካብ ዝተገለፅካለይ? ካብ ሕጂ ንዓኺ ፍቕርኽ ንዓይ ከም መዓሙቕ ገለ መለይ ገለ ገለ ተለክሲ ኣብ ኣፍ ጥራሕ ክኸውን ይኽእል እዩ፣ ግን ኣነ ብተግባር እየ ክርኢ ዝደሊ፣ ተረዲእኽኒ? እሞ መጀመርታ ግን ብቓል ክትገልፀለይ ኣለካ። ሕጂ እሞ ናተይ ንስኺ እኮ ማለት ንዓይ ናይ መወዳእታ ናይ መጀመርታ ናይ መወዳእታ ነገር ደ ክብለኪ። ናይ መጀመርታ ኣይትበል፣ ናይ መወዳእታ በል ደሓን። ናይ መጀመርታ ናይ መወዳእታ ትፈልጥለይ ዶና ኣላትኪ ዶ ቅድሚ? ወላ። መን? ኣነ ሓንስ ውሽጥና ዋቂዕና ዝነበረ ኤክስ። ትፈልጥለይ ኤክስ ኣለኪ ድዩ? ድንግሌ ዘይ ቅድሚ ኣምላኽ። ዋ። ናይ መጀመርታ ናይ መወዳእታ ኢኹም ሸለኪ። ኣይትቐልዱ ባሕደ። ኩሉ ድዕዋላ ከም ዝኾንኩ ከም ዝነበርኩ ብኸመይ ከም ኢልካ? ዕዋላ ኢኻ ማለት ነርካ። ሕጂ። ሕጂ ደኣ ብጥበበይ። እዛ ጥበብ እዚኣ እንታይ ኮን ትኸውን? እዛ ጥበብ እዚኣ እስኪ ንገርኒ። ቁም ነገር ሓቂ እዛ ጥበብ እዚኣ ተጨንቕ እንድላ ቁም ነገር። ኩሉ ከባቢ ካብዚ ኩሉ ከባቢ ሕጂ ከባቢ ስምዓት ተዋልድ ኣሎ፣ ከምኡ ካብ ከባቢካ መዓት ኣወዳት ኣሎ፣ ተረዲእክኒ? ካብዞም ኩሎም ኣወዳት ብኸመይ ንዓይ መሪፅክኒ? ብኸመይ ከዓ ኣነ ከም ዝፈተኩ ጌርክኒ? ጥበብ ከዓ ከይትብልኒ ሕጂ። በቃ ስለ ዝተመቸኻኒ። ተመቸኪ? ካ ገይረ። ተመቸኪ? በዚ እስኽስ በቃ ደስ ዝበለኪ ወደስ ናይ ከመይ ጌርካ ናይ መሓዝ ጥበብ ስለኪ ማለት እዩ። ድሕር ደለይስ ጓል እንዴ፣ ጓል እኮ ጥበበኛ እያ። ካብ መን ተማሂርኪ? ዋ፣ ካብ ከባቢ። ኦ ጋይስ፣ ኩላ ደቂ ኣስመራ በል በዛ ጥበብ ተጠርኒፋ ከይትኸይድ። ቤተሰብ ጥራይ ከይትኾን እያ ክዓብድ። መን? ከምኡ ኢሎም ንሓንቲ ሽኮር ትብል። እንታይ ኢላትኪ? ቤተሰብ ጥራይ ከይትኾኑ። ዋይ ንመሳሰል ዲና ጋይስ? እንታይ ማለት እዩ? ኣታ ኣነ ሸውዓተ ወለደይ ከፅሪ ካብ ሕጂ ጀሚረ። ንመሳሰል ዲና? ብምንታይና ንመሳሰል? ዋ ኣነ ፅብቅ ካባ ጋይስ ተራውንኩም ዳ። ዋ ንዓባ። ታንኪ። ቁተልናሳ። መን ኢና ንፅብቕ እስኪ ጋይስ? ሳይሞን ይፅብቕ ትብሉ ሓደ ሓደ፣ ህሊና ትፅብቕ፣ ልዋም ትፅብቕ ትብሉ ደሞ ክልተ ክልተ እስኪ ፃሓፉ። ኣይፍሩኒ ሓደ ሓደ መሊኦም ኣዛና። ንሳ ፅብቕ። ኣብዚ ናተይ መፂኦም ክልተ ክልተ ፅሑፍ ኣሎ። ካብ ናትኪ እዮም መፂኦም። እቶም ናተይ ካብኡ ፅሑፍ ኣሎ ሓደ ሓደ። ኦፍ። ኣይገርመኩም ጋይስ? ከምዘይ ትፅሕፉ ንፈልጥ እኮ እዩ። ብምንም ተኣምር ዘመደይ ክትኾን ኣይትኽእልን። ራይ ከም ዘየሕፍሩኒ። ይፎቴኩም። ኣታ መፂኦም ክልተ ክልተ ፅሑፍ ኣለዉ። እዋ ከምኡ እየ ዝገብር። ሓደ ሓደ እዮም ፅሑፍ ዘለዉ። ክልተ ክልተ። ጀስት ጓል ስለ ዝኾንኪ ሞራልኪ ከይስበር ኢሎም። ዋ። ታንኪ። ከመይ ጌርኪ ዘመደይ ትመስላ? ኣነ ሕጂ ዘመደይ ከምዘይኮንኪ ርግፀኛ ኮይነ የፍቂረኪ፣ ኣይገርመኪ? ከምኡ በል እምበር ቆንጆ ኣይኮንኩን ክትብለኒ ትኽእል፣ ፅብቕቲ እየ። ኣይ ገለስ ኣላታ እምበር እንዳይ። ሕማቕ ትግራወይቲ የላን መልክዓ። ዋ ክፈተ ኤርትራዊት ከለላ ደ። የላን ሓደ እንዲ ዳኣ እሱ ዳኣ እሞ ሕማቕ ትግርኛ ተዛራቢት መልክዓስ ኣይፈልጥን። ከምኡ በል ከምኡ በል፣ ሕጂ ከምኡ የምሕረኪ። ሓቂ ዘረባ ደኣ እኮ ፅቡቃ ማለት እዩ። ከምኡ ስለ ዝኾንከ እንዲ ከዳ መርፂ ኾን ዘለዉ ዓዲ ገሊኦም። ኣነ ሕጂ ከነይ ካይገርመኪ ይፈርሓልኪ። ከመይ? ሓደ ኣሎ ኣብዚ ጎረቤት ናይጀርያስ እዛ ክሳይካ ክፅብቕ ብለኒ ስእለ ክሪኦ ከሎ። ከይተኣምኖ ኢኻ። ቻይና እውን ናይጀርያ እውን ከይተኣምን። እንታይ ከይተኣምኖ? ቅስና ክንዲ ትብልስ ከይተኣምኖ ትብልኒ ንዓይ። ኣይተረዳእኻን ዶ? እንታይ ከይተኣምኖ እሞ? ንስኻ ሕጂ ክትብልዮ ዝግባእክ እንታይ መስለኪ? ከይ ቅስን ናብኡስ ፈፂመ ከይኒ ክትብል ከይተኣምኖም ትብልኒ ደኣ ምንታይ? ኣነ ደኣ ከመይ ገይረ እየ ክኣምኖ? ግን ንስኺ ክትብልኒ ዝግባእክ ቅሰን ናብኦም ከይኒ ናባኻ ጥራሕ ክትብልኒ ዝግባእክ ነይሩ። ሓደ ከመይ ተፀቢየ መልሲ ሕጂ? እሺ ቅሰን፣ ኣነስ ኣይከይድን። ከምኡ በል። እንታይ ኢልካ? ማዕረይ ኩሪ ኩሪ ትበል። ኣነ እኮ ይኮርኹን ግን ኣለክም ሾ ዋ። ትኹር ኣለኻ ባ። ካብ ምዃን ካባይ እንታይ ስንኪ ናብኦም ክትኸድ? ኣዋይ። ኣታ ከማይ ክሰን ናይ ፎር እንዲ ሱዳን ሃስላ ብሓንሳ ሓንሳሲ ዋ ቆብ ነብልኒ። ከምዚ ኣለክ ምሾ፣ ቆልዓ ናብ ኣዲኡ ክኸይድ ከሎ ምሾ፣ ክኸይድ ከሎ ምሾ ይሕንቅቕ፣ ይበኪ ገለ መለ። ኣነ ብጣዕሚ እየ ለዋህ ኣብ ካልእ ሰብ። ኣባ ክበፅሕ ግን በቃ ክስታይ ዘብለኒ። ጨውጨው እየ ዝብል ኣባ ክበፅሕ። ከም ቆልዓ ኣሎ ምሾ ናብ ኣዲኡ ክኸይድ ከሎ ምሾ ከምዚ ይሕንቅቕ ገለ መለ፣ ውሪ ክተቃባጥረሉ ምንታል ገለ። ከምኡ ናተይ ከዓ። ዋላ ኣነ ለ። ኣነ ለ። ባዛ ለለ ክትፈትዋ መዓት። ተማ። ተማ ወ። ኣይሰላም፣ ከይገርመክስ በቃ፣ ናብዚ ናትካ ክተእትውኒ ከይተረዳእኒ፣ ተማ ለለ እንዳበልኩ ክኸይድ። ሙድስ ኮ ኢለሽ። ምሽ? ዝናና ከመይ? ኬፍ ናይ ሕማም? ኬፍ ናይ ሕማም ከመይ ርኢኻ? ደስ በሃሊ። ናይ ብሓቂ? ምስቶም ደቂ ባሻ ክትውዕል ምስ ጀመርኩ ሞት ብለ። እወ። ቃለ ምስቶም ደቂ ዙሩፍ ምውዓል ምስ ጀመርካ ከምኡ ትብል ኢኻ። ስብሓን መን? ዙሩፍ። ናተይሲ ጠፊኡ ይጠፍእን እያ፣ ገርመኪ። ምናልባት እስኺ ናባና ክትመፂ እምበር ኣነስ ናባኹም ኣይመፅን። እንታይ ኮንካ ማለት? ክዛረብ እኽእል፣ ክዛረብ እኽእል ሕጂ። ዋላ ሕጂ እውን እኮ ይጠፍኣንን እዩ ናትኩም። ንስኺ ኢኺ ናትና ክትኽእሊ ዘይትኽእል እምበር ኣነ እኽእሎ እዩ ናትኩም። ዋይ። ደሓን ትግርኛ ሓንቲ እንድያ። ኣብ ዓለም እኮ ሓንቲ ትግርኛ እያ ዘላ። ያ ስዳ ሓንቲ ትግርኛ ግን ላሃጃ ኣሎ ምሾ? ጀስት ላሃጃ እኮ እዩ። እቲ ናይና ንጓል እዩ ዘጥዕመላ፣ እቲ ናትኩም ከዓ ንወዲ። ምሾ? ብኸመይ ኢኹም ኬፍ ናይ ሕማመይ ስዊት ናይና እንትን እዩ፣ ዝኾነ ንጓል እዩ ዝኾነ ልስልስ ዝበለ እዩ። ወዲ ከዓ ትርር ዝበለ ክኸውን ከሎ ስለ ፅቡቅ ዝኾነ። መዓረይ፣ ተማለለ እንዳበልክ እንዲኸ ወደይ ጠብ ኣቢልክኒ ንዓይስ። ሓንቲ ጥበበይ ኣነጋግራ እያ፣ ኣዘራርባ እያ። መዓረይ፣ ዝኾነ ሕርቕ ኢለ ክመፅእ ከለኹ መዓረይ፣ ታምፓ ኮንካ፣ ታማ ኮንካ። ወይ ጎይታ ወይ ፅሩይ። ዝኾነ ሕርቕ ኢለ ክመፅእ ከለኹ ጋይስ፣ መዓረይ፣ ጎይታ ዋይ፣ ታማ ኮንካ። ኣይትኸርባ እሞ ምሰለትን እዛ ልበይ ደስንስ። ኣኾራያትና መድሓ ዋላ እኮ። እዚኣ እስከ ደላታ ተጠቐማላ። በቃ ዓድና። ኣይ፣ ደሓን እንኳዕ ተወለድኪ። ናይ ሓቂ እንኳዕ ተወለድኪ። ሱስ፣ ንዓይ እንኳዕ ተፈጠርኪ። ኣለ፣ ኣለ እንኳዕ ተወለድኪ ማዕረ። ድሌት ውልድ ኮይን ተጋንና። ሪኢኹም ዶ ጋይስ? ከምዛ እንዳበለት እያ፣ መዓረይ እንዳበለት እያ ልበይ ተለስልሰኒ። ፈተይ ኮንኩን። መዓረይ፣ ኣሃሃ። እዛ እንታይ እያ ትበሃል ናይ ኣክረም ደደጊምዋ ዝነበረ ሕጂ? ዝኸደቶ እንተሰዓብክዋ እግሪ እግራ እግራ ፍግም ኢለ ተገድኩላ ምእንቲ ፍቕራ ኣይትሓዝለይ፣ ኣይትሓዝለይ፣ ስለ ዘፍቅራ። እታ ደርፊ ፈቲኻያ ሞትኩም? እወ፣ ብጣዕሚ። ጋብዘክም። ናይ ብሓቂ? እውነት ግን ብድምፂ ኣይደል። ብድምፂ ዳ ግን እቲ ክስታይ፣ ሓደ፣ እታ ደርፊ ትሒታ ግን ብድምፂ ጋብዘ። እሺ? እሺ። ዘይተጋጊ ናይ ትግራዋይ ምሽ ደርፍኻ። ናይ ቀደም ናይ ትግራዋይ ነይራስ ሽዑ ኤርትራዊ ሓድሽዋ። ጎዚ ኤክራም ድዩ ዝበሃል? ሳሌም ሳሌም ፅሕፍላ። ምሾ። እቲ እያ። ተኣቱ ትኽእል ብናታ ከፊታ ተኣቱ ትኽእል። እዎ ዶ? እተይ ሳሌም። ዘይ ሳሌም ኣይኮነልክን ምሾ እስከ ሓንቲ ግዜ እስከ። ፎቶ መዓት እንዴት? ምእንቲ ፍቕራ ኣይተሓዙለይ። ኣይተሓዙለይ ስለ ዘፍቅራ ኣይተሓዝ። እዚ በቃ ጋይዝ እንታይ ይገብር ገለ ተሪኢኹኒ በቃ ከምዚኣ እንዳበለት እያ ልበይ መሺራትኒ። ዝኾነ እዛ ሓሪቕ ክመፅእ ከሎ ታማ ኾንካ መዓረይ ጎይታ ዋይ ታማ ኾንካ ታማ ኾንካ ውይ። ታማ። ማ ፈትየ ኣይኮንኩን እያ። እንተ ኮይና ከዚኣ። ስምዕ በል እስኪ። ወይ ሳሌም። ስምዕ። Unsere Bank steckt voller Geschenke. መታ ትገብረላ ራያ። Vielleicht nicht jeden Traum unserer Kunden. ሳሌም። Was wir ganz genau wissen ist, wie wir aus ihren Plänen und Anliegen gemeinsam Erfolgsgeschichten machen können. እግሪ እግራ። Sprechen wir über Ihre ሰደድኩላ ምእንቲ ፍቕራ ኣይተሓዙለይ ኣይተሓዙለይ ስለ ዘፍቅራ ኣይተሓዙለይ ኣይተሓዙለይ ስለ ዘፍቅራ። እዛ ናይ ደቂ ኣስመራ ሰዓት 2 ሚድያ ንግስ እዩ። ኣረ ዶ? እዚኣ። ደሞ፣ ደሞ። ናይ ወስ- መልሓስኩም። ቀደም ነይሩ እምበር እቲ ምኽርኹም ዘድሕነኒ ካብ ዕዳቦ። ሕጂ ደኣ እንታይ ክዓብሰለይ ምስ ወደቅኩ ናብ ሜዳ። ደሞ፣ ደሞ፣ ደሞ። ዓቢደላ እየ ተሳዒረላ፣ ሰንሰለት ፍቅሪ ተኣሳሲረላ። ከምዚኣ ናይ ደቂ ኣስመራ። ልበይ ምስ ጠመተ ሓንሳብ ምስ ኣፍቀረ፣ ገርፋሜ ገይረ። ብዘይ ንሳ ልበይ ፈውሲ ከም ዘይብሉ ኩሉ እናፈለጥኩ ኣይትቕረባ ትብሉ፣ ኩሉ እናፈለጥኩ ኣይትቕረባ ትብሉ። ፈትየ መዓስ ኮይነ ፍቕሪ እምበር ሒዙኒ፣ ግደፋ ኣይትበሉ ከይተጸልሉኒ፣ ግደፋ ኣይትበሉ ከይተጸልሉኒ። ነውሪ ኣለዎ ድዩ ምፍቃር በጃኻትኩም እስከ ንገሩኒ። ብዛዕባይ ትጭነቑ ስለምንታይ? ነዞም ኣብ ማእኸልና ካብ ትኽትሉ ሰባት እዮም። ኣረ ዶ? እዋ። ኣነ ከም ሰበይ ሎሚ ፈሊጠዮ ምስ በጽሐ ምስ ወረደ ነፍሰይ። ነውሪ ኣለዎ ድዩ ምፍቃር በጃኻትኩም እስከ ንገሩኒ። ብዛዕባይ ትጭነቑ ስለምንታይ በሉ በሉኒ። ተመኪሐል ነይረ። ናይ ደቂ ኣስመራ እስኪ ግበርና እስኪ። ከም ሰበይ ሎሚ ፈሊጠዮ ምስ በጽሐ ምስ ወረደ ነፍሰይ። ቀደም ነይሩ እምበር እቲ ምኽርኹም ዘድሕነኒ ካብ ዕዳው ዋይ። ሕጂ ደኣ እንታይ ክዓብሰለይ ምስ ወደቅኩ ናብ ሜዳ። ቀደም ነይሩ እምበር እቲ ምኽርኹም ዘድሕነኒ ካብ ዕዳው ዋይ። ሕጂ ደኣ እንታይ ክዓብሰለይ ምስ ወደቅኩ ናብ ሜዳ። ደሞ። ስግም ኢለ እንተሰገድኩላ ምእንቲ ፍቕራ፣ ኣይተሓዙለይ ኣይተሓዙለይ ስለ ዘፍቅራ። ስግም እንተሰዓብክዋ እግር እግራ፣ ስግም ኢለ እንተሰገድኩላ ምእንቲ ፍቕራ፣ ኣይተሓዙለይ ኣይተሓዙለይ ስለ ዘፍቅራ፣ ኣይተሓዙለይ ኣይተሓዙለይ ስለ ዘፍቅራ፣ ኣይተሓዙለይ ኣይተሓዙለይ ስለ ዘፍቅራ። ዋይ ኣይተሓዙለይ። ፍቅራ፣ ኣይተሓዙለይ ኣይተሓዙለይ ስለ ዘፍቅራ። ዝኸደቶ እንተሰዓብክዋ እግር እግራ፣ ስግም ኢለ እንተሰገድኩላ ምእንቲ ፍቕራ፣ ኣይተሓዙለይ ኣይተሓዙለይ ስለ ዘፍቅራ። ዝኸደቶ እንተሰዓብክዋ እግር እግራ፣ ስግም ኢለ እንተሰገድኩላ ምእንቲ ፍቕራ፣ ኣይተሓዙለይ ኣይተሓዙለይ ስለ ዘፍቅራ፣ ኣይተሓዙለይ ኣይተሓዙለይ ስለ ዘፍቅራ፣ ኣይ ኣይተሓዙለይ ኣይተሓዙለይ ስለ ዘፍቅራ። ዋይ ኣይተሓዙ ኣይ ኣይተሓዙለይ ኣይተሓዙለይ ስለ ዘፍቅራ። Thank you, baby. ንፎቴ ደርፊ ስለ ዝኾነ የቐንየለይ። ኣድኪምክን ግን ግን ይግባእኪ ምን ኣባቱ። የቐንየለይ መዓረይ። ናይ ብሓቂ ምሳይ ማይናስ እንታይ ኢለዋ መሲልኪ? ዝኾነ ደርፊ ክሰምዕ ከሎ እዛ ህይወት ምስ ህይወት፣ እዛ ደርፊ ምስ ህይወት የምትእሰር ኣለዋ ብሎ፣ እዛ ደርፍኻ ምስ ህይወት የምትእሰር ኣለዋ ናይ ብሓቂ። ዝኸደቶ እንተሰዓብክዋ እግሪ እግራ፣ ስግም ኢለ ተሰገድኩላ ምእንተ ፍቕራ፣ ኣይትሓዙለይ ኣይትሓዙለይ ስለ ዘፍቅራ። Thank you. የቐንየለይ። ኣይትስኣሊ ንስኺ ኣፅሊልኩም ሓንሳብ። ከመይ ክዳ ጌርካ እዛ ናይ ደቂ ኣስመራ ኸ? ናይ ወዲ ሹቕ። ናትኩም ከ ከመይ? ናይ ናሃመ የለረ ተሓዙለይ። ከምዚ ብላ ድሕሪ ወዲ ዓዲ። ኬፍ ኣለዎ እቲ ወዲ። እዋ ነይረ እየ። ኣብዚ ከምዚኣ ክኸውን ከለና By the way ኣፀሊልክኒ። Thank you so much. Thank you so much. ኣፀሊልክኒ። ይልእኹልኩ ዶ ኣለዉ ንዓኸ? እንታይ? ናይ ይልእኹለይ እሞ ይመፅእ እትወና ዝብል ከምዚ ኣብ ክስታይ ዋላ እዋ ኣነ እኳ ደጊምና ምውፃኢ ስለ ዝኾንኩ። Yeah, sure. ኢለ ናፊቐካ ስለ ዝነበርኩ ኢለ እየ እምበይ። ተሓሰብኪ እንታይ እሞ በዚኣ ጥራሕ ዲኻ ትናፍቐኒ ብውሽጥስ? ብውሽጥማ ነዋግዕ እንዲና ግን እስቲ ኣብ ላይቭ ንእሽተን ፍቕሩ ይግለፀለይ እስኪ ኣብ ቅድሚ ሰብ ኢለ እኮ ኣብ ቅድሚ ሓፋሽ። ደርፊ ገሊፀልኪ ኣኽለኪ፣ ደርፊ ገሊፀልኪስ ኣኽለኪ ዶ ብለኪ? እዋ ኣነ ለና ሸዊት መዝገብ ግልል በለለን ካብ ዓይነን ግልል ኣነ ንኽፅለል ክውል በለለ። ንክደርፊ ሓንቲ። ጋቢዘካ እኮ ናይ ሸዊት መዝገበ። መን ሽማ? ሸዊት መዝገበ መዝገቡ ግልል በለለን ካብ ዓይነን ግልል ኣነ ንኸይፅለል እሺ በል እሞ ፍቕርና ንዛዘሞ። I got a B plus. 92% of our students improved by at least one grade in a year. ኣነ እሞ ድምፀይ ብጣዕሚ እንዲ ዘፅልእ። 10 additional free tutoring lessons now. On site and online with the number one. Try the test winner. Try the student support. ክቆጭኑ ከዝም ክስተይ። ብጣዕሚ ናብ ዘደ። እስኪ። ባይዘ ንመጀመርታ ግዜ ዝሰማዕ ዘለዋ ደርፊ ኣብ ቅድሚ ኣምላኽ ሰሚዐ ይፈልጥ። ከለኻ ኮነይ፣ ኧረ ብጣዕሚ ደስ ዝብል ደርፊ እኮ እዩ። ኣብ ቅድሚ ኣምላኽ ሓፊርክኒ። ኣነ ግደፊ፣ ኣብ ቅድሚ ኣምላኽ ግደፊ። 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 ፈቲኻዮ ዶ ማለት? ፈትያ፣ ፈትያ። ውዳያ፣ ውዳያ። ግን ኣብዚ ውዳያ። ኣይሰዓብኒ። ኣይጠምትኖም ጌርኪ። ሰሚዕና ክለና በላ። ሰሚዕና ክለና። ብጣዕሚ ትደርፍ እያ። እሺ በል እምቦ። ግልል በለለን፣ ካብ ዓይነን ግልል። ካብ መን እየ ግልል? ኣነ ንኸይፅለል። እስኺ ዳ ተኾን ከፅለል። እንድሕር ርኢናኻ። እዋ፣ ምርኣይ ደኣ እሞ ሰባት እንዴት ናይ ግድን ክርእየን እምበር። ዋ፣ ዓረፍባ። እሞ እንታይ ዓይንኽን ዓሚትክን ኪዳ ይኽብለን ደለ? ኣረኣእያ እኮ ዓይኒ ኣለዎ። ኦኬ፣ ከምቲ ሓደ ድዩ ዝኾን ዘሎ? እቶም ንዓ ክትጥሙ ዝኸዳ ወደ እንታይ ክብል እያ እንዳ? ንዓይ ልጥሙትኒ ባዕለይ ኣለኹሎም። ኣነስ ኣፍቃሪ ኣለኒ ኢኹም ኣይትጥሙትኒ ክብል። I have boyfriend ዝብል ለጢፍክ ትኸድ ኣለክ ናይ ግድ። ኣብዚ ኢልካ ኣይኮነ። እምቧ። ኢልካ ኣይኮነ ናይ ብሓቂ። ንስኺ ጓል ኢኺ፣ ደሓን ካብ እዝግስ። ኣነ ከማን ክፈርሕ ዝግባኣኒ። ከመይ? እዋ። ኣብዚ ኩላ ጻዕዳ ቁሊሕ ዝብለኒ ከማን የለን። ኣብኡ ግን ሓበሻ ተኸቢብክስ ጠማቲኽስ ብዙሕ እዩ። እ? ጠማቲኽስ ብዙሕ እዩ እብለኪ። ሓቀይ ከ? ከመይ ጌርኪ ክትህድሚ? እ? ከመይ ጌርኪ? ዶስ ከምዚ ናይ ሙስሊም ሕጃብ ጌርኪ ክትኸዲ ኣለኪ ብምሉእ ገጽ። ሓሪፋት እዮም ደቂ። እዋ። ተኾኑ ከምቦ ሓሪፋ ስለ ዝኾነ እንድዩ እንዳ ወደይ ጥምቶ ዘሎ። ቦይፍሬንድ ኣለኒ እንድሕር ፈሊጦም ቦይፍሬንድ ዘለዋ ጓል ኣይጥምቱ። ናይ ብሓቂ? በእውነት? ከኣምኖ? ተጋሩ ደቂ ከተማ። ከኣምነኩም ሓደ ሓደ ጽሓፉ እስኪ። ከኣምነኩም ሓደ ሓደ ጽሓፉ። ሰላም ክሓድር። ሰላም ክሓድር ጋይስ፣ ሓደ ሓደ ጽሓፉ በጃኹም። ኦ፣ ኣቲ ደሓን እዮም። ሓደ ሓደ ጽሕፉልክ ኣለዉ። ሓደ ሓደ ጽሕፉልክ ኣለዉ እዚ። እ? እዋ። ሓደ ይቁጸሮን ክልተ ክልተ ጽሕፉ ኣለዉ። ክልተ ክልተ ርኢ ኣለኹ፣ ራይ፣ ክልተ ክልተ ርኢ ኣለኹ። ደሓን። ሓደ ሓደ እዩ ዝበዝሐ። ኣብዚኣን ክልተ ክልተ ርኢ ኣለኹ። ደሓን ኣይተ። ሓደ ሓደ እዩ ዝበዝሐ። ዝበዝሐ ዳ ሓደ ሓደ እዩ። ግን ኣለዉ እንዶ፣ ኣለዉ እንዶ፣ ጠመቲ እኮ ኣለዉ። ጠማቲኻ በዚሑ ታወዲ። ኣነ ምን ዝጥምተኒ ኸይዲ? ንዓኸ ደኣ እምበር። እም? እንደ ትሪኣ ኣለኻ ፍንጭል ፍንጭል ኢልና ሓበሻ ኩላ ጻዕዳ እያ ኣብዚኣ። ተጠመተትኒ እውን ጻዕዳ። እ? ተጠመተትንስ ጻዕዳ እያ ብለኪ። ጻዕዳ እንደ ጻዕዳ ይገዳ። እዋ፣ ኣነ ከም ወስኽ ከለኽን እንዶ ኸ ጻዕዳ ክጥምት? እም? ንስኺ ከለኽን ደማ ኣነ ጻዕዳ ክጥምት? ሽማይ። ሪኸ ጋይስ፣ ከምዚኣ ዘላ ከላ ልባ ሽልብ ትብል። ከምኡ ጌርካ ኣይትጠምትኒ፣ ቀወቢ ክጥምትኒ በጃኺ፣ ብእውነት ኣነ ይክእል። ኣቲ ግርማ ኣምላኽ። ክንደይ ደሓን ነገር እኮ ለፍተሰ፣ ከምኡ ጌርካ ኣይትጠምትኒ። ከምዚ ክርእይካሽ? ግርማ ኣምላኽ፣ ብጣዕሚ ተፈሽለ። ምንድን ነው ከምዚ ጌርኪ? ኣነ ትፈልጥ ጓል እያ፣ ከምኡ ክንገብር ከለና ትሓፍር። ከምዚ ክርእይካ? ኣይ። ያስ ናይ ነገር እያ ትመስል። አ? ኖርማል፣ ኖርማል ኮንክ እስኪ። ኖርማል። ኣይትኾሪ ባምቦ ዋ። ኮሪ ደለኪ። እንደ ኖርማል። ኖርማል። ኖርማል ኮንክ እስኪ። ኣዋ፣ ሕጂ ከጸብቕ ልክ። ክምስ ክትብሎ ከላ ብላይ። እ? ኦ። ሕሽ በለች። በቃ፣ ፍሽኽ። ፍሽኽ በቃ። እንድሕማ ኣለ ትጽብቕ ኣለ፣ ፍሽኽ። ፍሽኽ ተኣመለይ። ፍሽኽ ተኣመለይ ትብል ናይ ኣብርሃም ኣፈወርቂ ደርፊ በቃ ናትኪ እያ። ኩሉ ጼረ ተኣመለይ ትብል ኣላ ምሽ። ፍሽኽ ተኣመለይ። ካብ ዘምረለይ። ፍሽኽ ባይዘ ተኣመለይ። ኣብርሃም ኣፈወርቂ ብጣዕሚ ትፈትዮ ማለት እዩ ምሽ። ብጣዕሚ። ካብ ናይ ኣብርሃም። ኣረ ካብ ናይ ኣብርሃም ኣፈወርቂ ትፈትዮ ደርፊ እስኪ ኣየነይቲ? ፍሽኽ በሊ፣ ቁሊሕ በሊ፣ ፍሽኽ በልኒ፣ ሕራይ በሊ። ሕራይ በሊ፣ እዚኣ ትጽሓቂ፣ ምስ ህይወተይ ትኸይዳ ደርፊ። መጻኢና ተራእይዎ ኣሎ ኣብርሃም ኣፈወርቂ እ? መስለኒ። መጻኢና ተራእይዎ ኣሎ መስለኒ፣ እዛ ደርፊ ክደርፋ ከሎ። መጻኢና ተራእይዎ ኣሎ መስለኒ፣ እዛ ደርፊ ክደርፋ ከሎ። ብጣዕሚ ምስ ኩሉ ህይወት ዝተኣሳሰረ ደርፊ እዩ ዝደርፍ። ሰላም እንተኾይንና ደሓን፣ ወላ ናብቲ መቓብር ሒዘ ክኸይድ እንደ፣ ኣብኡ ኮንኪ ፍቕሪ ክትገልጽ። እዋ። ደስ ይብል። ንገለ፣ በጣም ብሎ፣ በጣም ብሎ ፊዮሪ ሒዝና ንኪድ። ብጣዕሚ ፊዮሪ ሒዝና ንከይድ ኢና። እዋ፣ ንኸይድ ኢና። በቃ ፊዮሪ ብፊዮሪ ንመሎ። ሽዑ ኣነስ ተዝረኽበካ ነይረ ብኣካል ደስ ምበለኒ፣ ግን ኣምላኽ ስለ ዘይፈቐዶ መንግስተ ሰማያት የዋርስካ ኣብርሃም ሓወይ፣ ብሽመይን ብሽም ተጋሩን። ኦኬ፣ እንታይ እሞ ብሽምክን ብሽም ተጋሩን? ንፈትወካ ኢና። በቃ። በቃ። ኩሉ ግዜ ዘለኣለም ዝጸንሕ ፍቕሪ እዩ ዘለና። ባዕለይ ክምላኣልኪ ዋይ። በቃ ቦምስ እንድሕር ሰላም ተኮይኑ ማለት እዩ። ሰላም ተገይሩና፣ ኣይ ሆፕ ኢንሻላ ሰላም ገብረልና ሓንቲ መዓልቲ ከም ድሌትና ንኣትወሉ ንወፃሉ። ተረዲኽኒ? መቐለ ወሰደኒ ክትብልና ከላ ኣስመራ ወሰደኒ ክብለኪ ከለኹ ናብ ኣስመራ ክወዘኪ፣ መቐለ ወሰደኒ ክብለኪ ከለኹ ናብ ትወዝኒ። ኣዛ ምሽ ከምኡታት ታይም ደስ የብለኪ ሲ? ብጣዕሚ። ሎማዓንቲ ንዓና እስከ መቐለ ዝዛወረኒ ክትብልና ከላ ሕጂ ካብ ኣስመራ ሒዘ ክኸይድ ከሎ ገዛውተይ ናፊቕኒ ክትብልና ከላ ኣነ ከዓ ከምኡ ማዘረይ ኣደይ ናፊቐያ ክብለኪ ከሎ ሒዝክኒ ትኸድኒ ኣስመራ። ተማም። ከምዚ ዓይነት መዓልቲ ደስ ኣይብለክን? ኣይው ሓንቲ መዓልቲ ክመፀና። ኣብ ኣማኖ። ክመፀና ኢና። እግዚኣብሔር ንመን ኢልዋ ኣባና በፂሑ ዶ ክጭክን ኮይኑ ነዛ ሕውና ሪኡ ዝገብረ። ሓቂ ማዕረይ። ሰይሞነይ ተዘይደቢርካ ተዝወፅእ ምስ ገዛና ምሽ ይከውን። እሺ ውዴ፣ ፀገም የብሉ። ኣብዚ ኔትወርክ በል ጠፊኡ ጋይስ።